ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ ኣእትያ ነቲ ሕሉፍ ህይወት ተዘኻኽር ልቢ ወለዳዊ ዛንታ። መኖም እዩ ተበዲሉ ኣብ ዝሓለፈ ታሽዓይ ክፋል ኣቕሪብናልኩም ነርና። 10ይ ክፋል ይስዕብ። ሰናይ ምክትታል። ድሕሪ ድራር ተመስገን ኣብ ደገ መንጸፍ ኣንጺፉ ንዝነፍስ ዝነበረ ጥዑም ንፋስ እናስተማቐረ ግርማ ናይ ጠፈር ብኣንክሮ ይዕዘብ ነበረ። ሰማይ ከዋኽብቲ እንተዘይነብሮስ ከመይ ምኾነ? ሰበይቲ ግርማ ሰብኣያ፣ ከዋኽብቲ ኸኣ ግርማ ሰማይ እዮም። ኣየወ ደስ ክብሉኻ። ካብ ግዜ ንእስነቱ ትሒዙ ከዋኽብቲ ምርኣይ ኣዝዩ ፈቱ ነበረ። ኣብ ሻውዓይ ክፍሊ ብዛዕባ ከዋኽብቲ ክመሃሩ ከለዉ ብምሉእ ኣድህቦ እዩ ይከታተሎም ነበር። ብፍላይ ተወንጨፍቲ ከዋኽብቲ ክዕዘብ ኢሉ ወትሩ ኣብ ግዳም ኮይኑ ይከታተል ነበር። እውይ እናዘከርኮ ተወንጫፍ ኮኸብ ሓሊፉ። ኣታ መዓስ ኮን ይኸውን ምስ ሄርሜላ ከምዚ ገይረ ዘስተማቕር? ምስላ ኣብ ቅድሚኡ ዓይኑ ደበኽ በለ። እንታይ ኮን ትገብር ትህሉ? ከምዚ ገይራ ኣምሪራ ክትበኪ ርእያ ይፈልጥ። ስድራኣ ገሊሎማ ኮኑ ኣሎ። ምስ ረኸብኳ ኣብ ገጻ ሓጎስን ሓዘንን ይንበብ ነይሩ። ንዓይ ምስ ረኣየትኒ ኣዝያ ተሓጒሳ። በቲ ሓደ ኸኣ ስድራኣ ገለ ዘሕዝን ዘስምዕዋ ክህሉ ስለ ዝኽእል ክልቲኡ ተበጃቢርዎ ይኸውን። ስድራኣ ክነመርዖ ክዶ ኢሎማ ይኾኑ? ዝሞ ዘይሕሰብ። ዘላቶ ቦታ ንኸምኡ ዝዕድም ኣይኮነን። ስለምንታይ ጥራይ ስድራኣ ዝብል? እቲ ብቕንኢ ዝቀናቐነን ዘሎ ተስፎም ገለ ኢልዋ እንተኾነ ኸመን ይፈልጥ? ተስፎም ካብ ዝፍክረሉ ወትሩ ብጥርጣረ ዓለም ከም ዝሰፍር ገይርዎ እዩ። በል ጥዑም ኣስማዓኒ፣ ሽግራውን መፍትሒ ክረኽበሉ ሓግዘኒ። ብሰሪ ቀናኣት ሰባት ነዛ ለዋህ ርግቢተይ ካብ ኢደይ ኣይተብርራ። መንጸፉ ጠቕሊሉ ናብ ሓይሉ ምርሐ። ተስፎም ኣብ ልዕሊ ስሩት ፍቕሪ ፍቕሪ ክስርት እዩ ዝሓስብ ዘሎ። መዓልቲ መጸት ብዛዕባ ምሕሳብ ኣቋሪጽዋ ኣይፈልጥን። ስማዕ ሓጭራይ፣ ሕጂ ኸይድካ ንኣርያም ረኺብካ ጽባሕ ግዜ ዕረፍቲ ምስ ኣኸለ ምስ ሄርሜላ ቀልጢፈን ናብ ክፍሊ ተመስገን ከም ዝኸደ ሓብር። ዘረባ ከይወደቕ ኾነ። ከምኡ ዝገበርኩ ንምንታይ ዕላማ እዩ? ሓሳቡ ተቐቢልዎ እኮ እንተኾነ ስለምንታይ ከምኡ ይገብር ክበርሃሉ ግን ደልየ። ዘረባይ ከይወዳእ ኾሊፍካኒ። ብኡ ቢልካ ናብ ሜላት ኪድ። ልክዕ ከም ናተን ቀልጢፉ ንተመስገን ረኺባ ብኽልተ እዳዋ ሒዛ እናነበዐት ከም ትልምኖ ክትገብር ሓብራ። ኣነ ደድሕሪ በዓል ሄርሜላ ክመጽእ እየ። ሽዑ ናተይ ስራሕ ከኣ ከርእየክ እየ። ንኸንፈሩ ብስኑ ገይሩ ረምጠጡ። ጽቡቕ ሓሳብ እዩ። ንሓሳቡ ደገፉ። ንዓበል ኪድ፣ ምስ ዝጠፍአ እያ ዝቐንኹ ኣርያም እንታይ ክትብል እያ? እናበለ ናብ ክፍላ ተበገሰ። ኣርያም ጠርኒፋ እናወፀት ከላ ሓጭራይ እናተሰከፈ ጸውዓ። እንታይ ክትገብር መጺኻ? ኢላ ብቕርና ተቐበለቶ። ደሓን ዲኺ? ኣቀባብላ ኣተሓሳስብኡ ክህድኦ ኸኣ ፈተነ። ውፃለየ ዝብለካ ዘሎ። ገጻ ጸዊጋ ካብቲ ዝነበረቶ ብድድ ብምባል ንየማነይቲ ኢዳ ናብ ማዕጾ እናመልከተት ክወፀላ ሓበረቶ። እንታይ ከም ዝኾንኩ ከይፈለጥኩ ካብዚ ይወፅን እየ። ብነድሪ ምዝራባ ትርጉም ኣይሃቦ። ምውፃእ ካብ ኣባኻ ኣነ ክወፀልካ ኢላ ገዲፋቶ ክትከይድ ብድድ ምስ በለት ብኢዳ ሓዛ። በጃ ኽባር ግበሊ። ብስምዒት ምዝራብ ጽቡቕ ኣይኮነን። ኮፍ ሞበል ኢሉ ብኢዱ ሒዙ ኮፍ ኣበላ። ኣርያም ማዕረ ክንድዚ ዘነድረኪ ዘሎ እንታይ እዩ? ካብቲ ዘሻቕል ሃንደበታዊ ኩነት ከገላግላ ፈተነ። ሄርሜላ ኢላ ዘረባ ክትቅጽል ኣይከኣለትን። ንብዓት ሰዓራ። ሄርሜላ? ሄርሜላ? እንታይ ኮይና ረ? ሕማቕ ከይስምዖ እናሰግአ ብዛዕባኣ ክትነግሮ ተጸበየ። ሄርሜላ? ሄርሜላ ኢላ ብምቁራጽ ብውሽጡ ከም ዝሸቑረሮ ገበሮ። ከይዳ እናበለት መሊሳ ፍቕ ኢላ በኸየት። በኸያት እሞ ቋረጺ። ናበይ እያ ኸይዳ? ንብዓታ ደረዘላ። ሓሚማ ሪፈር ንኸረን ከይዳ ትኸውን ዝብል ግምት ኣሕደረ። ስለምንታይ ንትነብዕ ከም ዘላ ግን ሕንቅል ሕንቅሊት ኣይኮነ። ንሱዳን በለቶ ብሓዘን እናሓመሰት። እንታይ? ንሱዳን? መዓስ እያ ኸይዳ? በቲ ዘይተጸበየ ፍጻሜ ኣዝዩ ሰንበደ። ትማልያ በጃኻ ሕማቕ ስለ ዘለኹ የርሓቐለይ። ብዘይ ዘረባ ካብ ኣርሓቕ ካብቲ ዝነበረቶ ተሲኣ ኣብ ኣፍ ደገ ኮፍ በለት። ከምቲ ኩሉ ግዜ ዝገብርዎ ዝነበሩ ካብ ክፍሊ ቀልጢፉ ዝወፀ ናብቲ ሓደ ይኸይድ። ተመስገን እውን ትኽ ኢሉ ናብ ክፍላ ኸደ። ኣብ ኣፍ ደገ ክፍላ ኣርያም ጸንሓቶ። ርእይ ምስ ኣበላ ኣይከም ቀደማን። ኩሉ ወጅሃታ ደስ ኣይብሉ። ገጻ ተኲሩ እንተጠመታ ኣዒንታ ዘይንቡር ቅርጺ ሒዞም ሓቢጦም ክነብዑ ዝሓደረት ኮይና ተራእየቶ። ተረበሸ። ብዘይ ንጹር ኩነታት ዓቕሉ ጸበቦ። ኮፍ ኢላ ንዝሓልፍ ተምሃሮ ትዕዘብ ነበረት። ኣመለኻኽታኣ ብኦም ዝቐንአት ትመስል። ኣርያም ኢሉ ጸውዓ። ኣንፈት ገጻ ናብኡ ገበረት። ምስ ረኣየቶ ፍሽኽ በላ። እንተ ንሳ ግን ክንዲ ክምስ ምባል ሰንበደት። ኩነታታ መሊሱ ሻቐሎ። "እውይ ተመስገን" እናበለት መጸቶ። "ከመይ ኣለኻ? ድሕሪ ፈተና ኣይተራኸብናን።" እናተሰዓዓሙ ተዛረቡ። "ጽቡቕ ኣለኺ? ተጣፊእና። ከመይ ከለኺ?" ሓሚማ ዝነበረት ትመስል። ብሩህ ገዛ ቃዚኑ፣ ነብሳ እውን ዝዓበረት ኮይኑ ተሰምዖ። "ክብሩ ይስፋሕ፣ ጽቡቕ ኣለኹ።" ምስ ሓተታ ነብሳ ዓቢሩ ከይከውን ከም ዝተጠራጠረት ብዒንታ ንኣካላታ ፈተሸት። "እታ ሰምና ደኣ ናበይ ኣቢላ?" ሄርሜላ ካብ መዓስ እሞ ንክፍሉ ከይመጸት ወይ እውን ኣብ ክፍላ ከይጸንሓቶ ገረሞ። "መምሃራን ጸዊዖማ ይኾኑ" ብውሽጡ በለ። ኣርያም ክንዲ ትሕብሮ ስቕ ኢላ ትጥምቶ ነበረት። ኣመለኻኽታኣ ዓቕሉ ኣጽበበሉ። ኣርያም ኣበይ ድያ ዘላ? ዝተኸወሎ ነገር ከይህሉ ሰገረ። "ስማዕ ተመስገን፣ ብሕት ኢልና ክንዕልል ደልየ ኣለኹ።" ህድእ ኢላ ተዛረበቶ። ነገራት ምርዳእ ኣብዮ። "ኣነ ሄርሜላ ኣበይ ኣላ ይብል፣ ንሳ ብሒትና ክንዕልል ትብል።" ምስ ነብሱ ተዘራረበ። "ኣርያም፣ ስለምንታይ ኢኺ ዘላቶ ክትሕብርኒ ዘይደለኺ?" ብተግባራታ ተቖጥዐ። ብመነጽሩ ከኣ ገለ ኮይና ከይትኸውን ሰግአ። "ኣበይ ከም ዘላ ክነግረካ እየ። ቅድሚኡ ግን ምሳኻ ዘረባ ስለ ዘለኒ ንዓናይ ብሕት ዝበለ ቦታ ግዜ ከይቀተልነና።" ብኢዳ ስሒባ ከኣ ወሰደቶ። ምትራኽ ምትህላኽ ትርጉም ስለ ዘይብሉ እንታይ ከም ዝደለየት ክፈልጥ ከኣ ምስኣ ኸደ። ሄርሜላ ሓሚማ ዶ ገዛ ተሪፋ ትኸውን? ዋላስ ኣበይ ትህሉ? ኣርያም ከ ካብ መዓስ ደኣ ደልየካ ኣለኹ ትብለኒ? ዝብሉ ዘይተመለሱ ሕቶታት ነናሻብ ኣብ ኣእምሮኡ እናተመላለሱ ጨነቕዎ። "ካባኻ ሓገዝ ደልየ ኣለኹ። ቅድሚኡ ግን ሓንቲ ሕቶ ክሓተካ።" ኮፍ ምስ በሉ ንገለ ደቓይቕ ኣይተዛረቡን። ብተግባራታ ደንጺዎ እናተገረመ ከሎ ሃንደበት "ሕቶ ክሓተካ እየ" በለቶ። "ዓቕመይ ዘፍቅዶ ክሕግዘኪ ተቐሪበ ኣለኹ። ማለት መሓዛ ሄርሜላ ስለ ዝኾነት ንዕኡ እውን ትብጽሖ እያ።" "ንዓለም ብምንታይ ምገለጽክያ?" ኢላ ሓተተቶ። ዋላ እኳ ሕቶኣ ክብድ ዝበለ ትኹን ክምልሰላ ስለ ዘለዎ ኣንፈቱ ሙሉእ ብሙሉእ ናብኣ ገይሩ ክምልስ ጀመረ። "መጀመርያ ኣብ ዓለም ሙሉእ ሓጎስ ከም ዘየለ ክሕብረኪ እፈቱ። እወ፣ ሎሚ ትሕጎስ፣ ጽባሕ ትሓዝን፣ ሙሉእነት የብላ። ህላዌና ኣብ ዓለም ለውጢ ከነምጽእ እምበር ዓለም ጎደሎ እያ ኢልና ከም ቅቡል ወሲድና ርእስና ከነድንን የብልና። ሓንቲ ደስ ትብለኒ ጥቕሲ ኣላ። ዓለም ነቶም መዓልቲ መጸት ዘማርሩን ዘጉረምርሙን ዘይኮነት፣ ነቲ ዘለዎ ኩነታት ከም ቅቡል ወሲዶም ህይወቶም ንኽልውጡ ዝመጣጠሩ እያ። ብመልሰይ ዓጊብኪ ክትኮኒ ተስፋ ይገብር።" ብጽሞና ክትከታተሎ ድሕሪ ምጽንሓ ዓይና ሰለምለም እናበለት ፍሽኽ በለቶ። ዘይተፈትሐ ሽግር ከም ዘለዋ ኣብ ገጻ ክርኢ ዝጸንሐ ርቡሽ መንፈስ ቃላቱ ምስ ሰምዐት ገጻ ከም ድሙቕ ብርሃን ኣንጸባረቐ። "ብመልስኻ ብዘይ መጠን ዓጊበ። ሕጂ ናብቲ ክትሕግዘኒ ኢኻ ዝበልኩኻ ጉዳይ ክሰግር። ሓደ ዓርኪ ነይሩኒ። ኣብዚ ቀረባ መዓልታት ንክፍሉ ይኸደልካ። ንሱ ይጸንሓንን። ንዓርኩ ረኺበ ሓቲትዮ። ድሕሪ ክንደይ ንሱዳን ከም ዝሃደመ ነጊሩኒ። ምስ ነገረኒ ብስንባደ ኣብ ሃለፍታ ኣትየ። ሃለዋተይ እውን ኣጥፍየ። ብሓገዝ ምተሰንስኡኒ ኣበይ ከም ዘለኹ ምርዳእ ኣብዩ። እታ ህሞት ማዕረ ክንደይ ፈታኒት ብምንባራ ዝሰሓት ኣይኮነን። ሕጂ ግን ክርስዖ ዶ ወይስ ብእምነት ክጽበዮ እናበልኩ ምውሳን ስኢነ ኣለኹ እሞ እንታይ ተገበርኩ ሕሸኒ?" ንብዓታ ሓዘን ውሽጢ ልባ ርእዩ ኣደንገጸቶ። ክንደይ ይጭክን ወዲ ጓል ሄዋን ዝብድል ብውሽጡ በለ። ኣርያም ኣዝዩ ዘሕዝን ፍጻሜ እዩ። ኣብ ኣእምሮኡ ነቲ ሰብ ክነግራ ከሎ ሃለዋታ ክተጥፍእ ከላ ከሉ ተሳእሎ። ብዓይኒ ድንጋጸ ድማ ጠመታ። ናይ ክልቲኦም ልብታት ኣብ ሓደ መስመር ኣይነበራን ድየን? ብሓደ ኢድ ክትጣቕዕ ዘይከኣል እዩ። ንሳ ጥራይ ትፈትዎ ነይራ ከይትኸውን ተጠራጠረ። ልዕሊ ዓቕን ኢና ንፋቱ። ኣነ ብዘይ ብኡ ንሰይ ብዘይ ብኣይ ክነብር ከም ዘይኽእል ኣንዳዕዲዕና ንኣምን ነይርና። ክሓስቦ ከለኹ ኣይኣምንን። ናይ ብሓቂ ድዩ ነብሱ ገይሩሉ ከይነገረኒ ኸይዱ? እዚኣ ክሳብ ሕጂ ዘይፈታሕክዋ ግድል እያ። ዘይነገረኪ ምኽንያት ምናልባት ሃንደበት ንብገስ ኢሎሞ ይኾኑ። ሓንቲ ክብለኪ ዝኽእል ውድእ ውድእ ኣይተብልዮ። ንኹሉ መፍትሒ ኣለዎ፣ ግዜን ዓቕልን። እቲ ርእሰ ነገር ብትሕት ኢልኪ ምስ ነብስኺ ምዝታይ ከድሊ። ሽዑ እቲ ንዓይኒ ልቦናኺ ጋሪድዎ ዘሎ ክኽሰተልኪ እዩ። ብሓደ ኣሎና፣ ብዓቢኡ ኸኣ ሄርሜላ ምሳኻ ስለ ዘላ ጸገም የብልክን። የመስግነካ። ተመስገን ከም ስምካ ምስጉን ኢኻ። በሊ ሄርሜላ ኣበይ ከም ዘላ ንገርኒ። ከይተደወለት ከላ ክኸይድ ክረኽባ። ኣበይ ከም ዘላ ክፈልጥ ኣመና ተሃወኽኩ። ንሄርሜላ ክትረኽባ ኣይትኽእልን ኢኻ እናሰግአት በለቶ። ርእሱ በርቂ ከም ዝሃረሞ ትንፋሱ ስቱኽ ኢላ ዝወጸት ኮይኑ ተሰምዖ። ኣበሃህላኺ ተረዳእኒ። እንታይ ኢኺ ትብሊ ዘለኺ? ዋላ ገጹ እንተጸወጎ ቃላቱ እውን ኣትሪሩ ብዓውታ የድምጾ። ልቡ ግን ብፍርሂ ህርመት ወሰኸት። ከይነግረካ ከቢድካኒ። ቃላታ ከም እሾኽ ኮይኑ ክወግኦ እምበር ከህድኦ ኣይከኣለን። ገለ ዘረባ ዱብ ከተብለሉ ሰግአ። መምህር ጸዊዕዋ ድዩ? ኣብ ኣፉ ጸንሖ ሓተታ። ኣይጸውዓን። ቅልጥፍ ኢላ መለሰትሉ። ሓሚማ ድያ? እቲ ብውሽጡ ምናልባት እናበለ ከፍርሖ ዝጸንሐ ዘርዚሩ ንደገ ኣውጽኦ። ኣይሓመመትን። ንኹሉ ኣይፋል በለቶ። እንታይ? እንታይ ኢሉ ከም ዝሓታ ሕርብት በሎ። እሞ እንታይ ክብል? በጃኺ ክልምነኪ። ኣብ ደልሃመት ጭንቀት ኣይተዕብጢ። ደርጉሕዮ ኣጥቢቑ ለመና። ንውሑዳት ደቓይቕ ኣብ መንጎኦም ጸጥታ ነገሰ። ሰጥ ምባል ኣብኦም ጥራይ ኣይነበረን። ድምጺ ናይ ኣዕዋፍ፣ ምንቅስቓስ ናይ ገረብ ብሓንሳብ ደሃይ ኣጥፍአ። እዚ ደቂቕ ከባድ ምዃና ካብዞም ፍጡራት ባህርን ክትግንዘብ ትኽእል። ጎረሮኣ ሰሓለት። ዘረባ ክትጅምርን ጸሓይ ብኸቢድ ደበና ክትሽፈንን ሓደ ኮነ። ስግኣቱ መመሊሱ ዘየደ። ኩሎም እንታይ ክትሰምዓሉ ይትረፈካ ከማና ስቕ ኢልካ ርሓቕ ዝብልዎ ዘለዉ ኮይኑ ተሰምዖ። እንታይ ሰሚዕካ እሞ ክትርሕቕ? ሕልንኡ ተማጉቱ። እታ ዘላ ብኣላ ትብሎ ንኽሰምዕ ኣእዛኑ ኩር ኣበለ። ተመስገን ኢላ ስሙ ጸዊዓ ኣጽቀጠት። ሄርሜላ ትማል ምሸት እያ ተሰዊራ። ኣበይ ከም ዝኸደት ኣይፈለጥኩን፣ ግን ስግረ ዶብ ንሱዳን ከይዳ ከይትኸውን። ኣርያም፣ እንታይ እዚ? ናበይ ኢኺ ክትከይድ? ሕንቕንቕ እናበለ ብዝተቖራረጸ ቃላት ሓተታ። ብሕርቃን ዝኣክል ዝሕዞን ዝጭብጦን ጠፍኦ። ዓቕሉ ጸበቦ። ሓፍ ኮፍ በለ። ብልሳና ክትምልሰሉ ኣይከኣለትን። እወታዊ መልሳ ብርእሳ ነቕነቐትሉ። ኣነ ኸ ምስ መን? እናበለ ደገመላ። ተመስገን፣ ህድእ በል። ይኣክል፣ ሰሚዐልኪ ኣለኹ። ዘይተጸበዮ ሃንደበት ስለ ዝነበረ ሕርቃኑ ክጻወሮ ኣይከኣለን። ኣብ ኣእምሮኡ ከኣ ከቢድ ነውጺ ፈጠረሉ። ተመስገን ብምባል ስሙ ደሀየት። ክምልሰላ ፍቓደኛ ኣይነበረን። ሓዲግዋ ከኣ ተዓዘበ። ኣታ እንታይ ኢኻ ትብል? ተስፎም ምኻዱ ኣዝዩ ኣሰንበዶ። ከምዚ ዝበልካዮ ተለሞ ውጥን ስለ ዝፈሸሎ ብሕፍረት ኣብ ጽፍሩ ክኣቱ ይምጸለ። ሓጭራይ በዲልካኒ። ቨርጂንያ ነይረ እንተዝኸውን ዓመት ተኣሲረ መውጻኹ። ስድራኣ ተመርዓዋዮ እዮም ክብሉኒ። ኣእዳወይ ዘርጊሐ ከኣ ምተቐበልኩዋ ነይረ። ዘረብኡ ሰሚዑ ካብ ዝሓሰቦ ምጥርናፍ ኣጣዓሶ። ዘይከውን ዘረባ ኣይትዛረብ። ኣብ ሳዋ ንኸምኡ ክትፍጽም ዝዕድም ቦታ ኣይኮነን። ቁጡዕ ተቓውሞ ኣስምዐ። ኣበይ እሞ? ኣተራሪፍካኒ እምበር ናይ ቦታስ ምረኣኹኻ ነይረ። እቲ ክፍጽሞ ዝሓሰቦ ቦታ ኣብ ቅድሚ ዓይኑ ተቐጀሎ። ኣታ ሰነፍ፣ ፈጺምካያ ነይርካ እንተትኸውን ሄርሜላ ናትካ ምኾነት ነይራ ክብል ሕልንኡ ወቐሶ። ዋይ ወዲ ባህታ፣ ክሓርቕ ከሎ ሽም ኣቦኡ ምጽዋዕ መኽፈቱ ኣፍ እያ። ህድእ በል። ሕጂ ሓሪቕካ ስለ ዘለኻ ሕማቑ ሓሳባት እዩ ብእምሮኻ ክመላለሰካ። ከህድኦ ፈተነ። ክረኽባ እየ። ንሄርሜላ ከይወነንኩ እንተቐሲነ ወዲ ባህታ ኣይኮንኩን። ናይ ዓያሹ ዘረባ ኣይትዛረብ። እንተ ተታሒዝካኸ ካብኡ ክትምለስ ማለት ዲኻ? ክሳብ ኣትያ ትሰምዕ ዓቕሊ ጌርካ ተጸበ። በዚ ዝሓስቦ ዘሎ ፈጺሙ ከም ዘይዕወት ጭቡጥ እዩ። መታን ኣስፊሑ ክሓስብን ክረጋጋእን ዓርኩ ምኽሩ ለገሰሉ። መራሒት መስርዕ ናይ ሄርሜላ ንብረት ኣረክብ ስለ ዝተባህለት ምስ ኣርያም ብሓባር ንትማቐላ ሓንቲ ከብሒ ቦርድ ስለ ዝነበረት ጠርኒፋ ከተረክባ ነገረታ እሞ ጠርኒፋ ድማ ሃበታ። ነቲ ንብረት ሒዛ ናብ መራሕ ሓይላ ከደት። በዚ ግበርዮ፣ ኮፍ ከኣ በሊ። ተኽሊት ኮፍ ክትብል ብኣእዳዉ ሓበራ። ሄርሜላ ኣብ ውሽጢ ሓይሊ ወይ እውን ካብ ሓይሊ ወጻኢ ምስ መን እዩ ጥቡቕ ርክብ ነይርዋ? ዓይኑ ሕርኽርኽ ስለ ዝበሎ እናሓሰየ ተዛረበ። ጥቡቕ ምቅርራብ ምስ ኣርያም እዩ ነይርዋ። ኣብ ዝኾነ ጉዕዞአን ብሓደ እየን ነይረን። ክሓስቦ እንከለኹ ክሳብ ሕጂ እዩ ዝገርመኒ። ከመይ ገይራ ገዲፋታ ከም ዝኸደት እዩ። ግርም፣ ክትከዲ ትኽእሊ ኢኺ። ንኣርያም ጥራይ ጸውዕለይ። ዝሃበቶ ሓበሬታ ኣብ መዝገቡ ኣስፊሩ ኣፋነዋ። ኣርያም ንዝሓተትዋ ኣይፋል ኢላ ንኽትምልስ ምስ ነብሳ ተረዳዲኣ ናብ ተኽሊት ኣተወት። ኣርያም፣ ከመይ ውዒልኪ? ኣተኲሩ ጠመታ። ጽቡቕ ኣጠማምትኡ ስለ ዘፍርሓ ግን ደን ኢላ መለሰትሉ። መሓዛኺ ብምኻዳ ከመይ ተሰሚዑኪ? ስምዒታ ንኽፍትሽ ሓተታ። ብጣዕሚ ሕማቕ ተሰሚዑኒ። ምፍላያ ከይኣክል ካልእ መዘዝ ይመጻ ከም ዘለዎ ተረድኣ። ሕራይ እምበኣር፣ ኩሉ ዝሓተኪ ሕቶ ንዓኺ ክሕሸኪ ብቕንዕና መልሲ፣ ብርዒ ተኺሉ ንኽጽሕፍ ተዳለወ። ንኹሉ ዝፈልጦ ክሕብረካ ድልውቲ። ልሳና ዝብሎ ብውሽጣ ትሓስቦን በበይኑ ነበረ። ሄርሜላ ክትከይድ ከላ ተፋንያትኪ ዶ? ህድእ ኢሉ ንመልሳ ተጸበየ። ኣይተፋነወትንን። ሓጺር መልሲ ሃበቶ። እዋእ፣ እንትርፎ ምሳኺ ምስ መን ዶ ትቐርብ ነይራ? ተቖጢዑ ብልዑል ድምጺ ተዛረበ። ክሳብ ሕጂ ክኣምኖ ዘይከኣልኩ ነገር ሄርሜላ ምሳይ ከይተማኸረት ብምኻዳ እዩ። ካባይ ዝሕባእ ምስጢር እኳ ዘይነበራ፣ ከምዚ ምግባራ ሓቀኛ መሓዛ ዝበሃል እባ የለን ኣብ ምባለይ በጺሐ። ኣሽካዕላል ይጽንሓልኪ። ግርህ ኢልኪ እቲ ሓቂ ተነገርክኒ ንዓኺ ይሓይሽ። ኣእዳዋ ኣወጣወጠላ። ደጊመ ሕጂ እውን እቲ ሓቂ ክነግረካ እንተኾይነ ነቲ ዝበልክዎ እየ ክደግሞ። እኸይድ ኣለኹ ወይ ካልእ ኢላ ዘማኸረትኒ የለን። ግርም። ናትክን ሄርሜላን ምሕዝነት መኣስን ካበይን ዝጅመር ዘርዚርኪ ንገርኒ። ምሕዝነት ክልቴና ካብ ኣስመራ እዩ ዝጅመር። ኩሉ ንምሕዝነተን ዝምልከት ዘርዚራ ገለጸትሉ። ጽቡቕ። እዚ ኩሉ ምቅርራብክን ኣብዚኣ በጺሓ ካባኺ ክትሕባእ ዘይሓስብን ዘይእመንን። ተኽሊት፣ እዚ እኳ ውልቃዊ ጉዳይ ናታ እዩ። ንዓይ እውን ደፊራ ብዛዕባ እዚ ጉዳይ ክትዛረበኒ ኣይትኽእልን። ምኽንያቱ ብዛዕባ ስዉኣት ኣሕዋተይ ስለ ትፈልጥ ጥራይ ዘይኮነ፣ ኣነ እውን ከም ዘይቅበላ ስለ ተረጋግጽ እያ። ይኣክል፣ ወዲእና ኣለና፣ ክትከዲ ትኽእሊ ኢኺ። ካብ ኮፍ ኢላቶ ዝነበረት ተሲኣ ከደት። ተመስገን፣ ተስእ ምሳሕ ይብሉ ኣለዉ። ኣይበልዕን እየ፣ በለ ኩሉ ቅጭ ኣምጽኣሉ። ኣንታ እንታይ ደኣ በሊዕኻ ክትውዕል? ዝያድኡ ተሻቐለ። እንታይ ክበልዓሉ? ይትረፈኒ። በይነይ ክኸውን ከዕርፍ፣ ኣይትረብሸኒ። ተሃኪዎ ኣይከይድን እየ ዝብል ዘሎ መሰሎ። ዘይከውን ኣይትዛረብ። ጠምየ እናበልካ ክትርብሸኒ ኢኻ። ኣሽንኳይ ከይተመሳሕካስ ተመሲሕካ እኳ ንጋዶ። ንሱስ ካብ ሓልዮት ተበጊሱ ዝልምኖ ዘሎ። ናይ ተመስገን ዓንጾ ዓንጾ ንማዕጾ ሓሰኻ ደንበ ናብ ዝለምለመሉ ኮይኑ ነገራቱ ሕርቃኑ ናብኡ ውጽኦ። ኦፋ! ግደፈኒ በጃኻ ኣይተጨንቐኒ። ዘለኽዎ ይኣኽለኒ። በታ ኣብ ደረት ኣፍ ልቡ በጺሓ ዝነበረት ኣንሶልኡ ገይሩ ኸኣ ንገጹ ሸፈኖ። ኦ ሰበብ! ኣብ ክንዲ ዝሓለኹልካ ንዓይ ክንድዚ? እንተ ሓሪቑ ቁራጽ ሰይጣን ምዃኑ ስለ ዝፈልጥ ኣይዛረቦን እዩ። ከጉባዕብዓሉ ከም ዘይጸንሐ ኣይጨከነሉን። ምሳሕ ሒዙሉ ደበኽ በለ። ንዓውረት ተመስገን ክብሎ ከኣብየን ተረባረቡ። ምግዳፍ ስለ ዝኣበዮ ከይፈተወ ተቐበሎ። በል ኮረሾ ግበረላ ክብል ተወቀሶ። ጥራይ በልዓ ይኩን እምበር ኮረሾ ኣይኮነን ካልእ ዝደለኻዮ ክገብረላ እየ። ሕራይ ብምባል ኣዝዩ ተሓጎሰ። ኩሉ ኣቃሚሙ ኸኣ ቀረበሉ። ክበልዕ እንተበለ ግን በየን ክወርድ ኣበዮ። እዋእ፣ ካብ መዓስ እዩ እዚ ኩሉ ለውጢ? ኣይመለሰሉን። ዋላ እኳ ዘርዚሩ ክዕሎ ዝግብኦ እንተነበረ፣ ኣእምሮኡ ብሕማቕ ሓሳባት ተመሊኡ ስለ ዝነበረ፣ ምስ ዝኾነ ሰብ ንኽዘራረብ ይኹን ክረዳዳእ ቅሩብ ኣይነበረን። እንታይ ከምጽኣልካ? ኣብ ገጹ ርህራሀን ሓልዮትን ይንበብ ነበረ። ወላ ሓንቲ ይደልን እየ። ክድቅስ ጥራይ ግደፈኒ። እንትርፎ ዓላት ካልእ ኩሉ ጸልኦ፣ ጽምዋ መረጸ። በል ደሓን ደቅስ። ካብ ድቃስ ዝርከብ ነገር የለን። እቲ ዘጨንቐካ ዘሎ መፍትሒ እንተገበርካሉ ይሓይሽ። ሓይልና ይሰርሑ ስለ ዘለዉ ሕጂ ክገድፈካ እየ። ምስ ተሳእካ ግን ይደልየካ ኣለኹ። ኣብ መዕለቢኡ ከየብጽሖ ከም ዘይድቅስ ኣንዳዕዲዑ ይፈልጥ ነይሩ። ኣየ ኣቤል፣ እዚ ዘጨንቐካ ዘሎ መፍትሒ ግበረሉ ኢሉኒ። እቲ እኮ ፍታሕ ክርስዕ ክኽእል ኣለኒ። ንሄርሜላ እሞ ከመይ ገይረ እየ ክርስዓ? ትርሳዕ ሰብ ኣይኮነትን። ምስ ደመይ እያ ተወሃሂዳ። እንታይ ደኣ ክገብር? ካብ ንመዋእል እናተሳቐኹ ዝነብር ነብሰይ ኣቕቢጸ ምዕራፍ ይሕሸኒ። ነብስኻ ምቕታል ሓጢኣት ምዃኑ ይፈልጥ እየ። ኦ ፈጣሪ፣ ነብሰይ ናብዛ ዓለም ክትመጽእ ህይወት ዘሪእኻላ። ሕጂ ኸኣ ባዕልኻ ነዛ ትንፋስ ክትወስዳ እኳ ዝግባኣካ እንተነበረ፣ ነዚ ወሪዱኒ ዘሎ ጸገም ምጻሩ ስለ ዝሰኣንኩ ባዕለይ ነብሰይ ንሞት ይፈርዳ ኣለኹ። ሄርሜላ ንዓይ ክተሐጉስ ኣይተፈጠርክን። እንታይ ዶ በዲለኪ? ኣብ ክንዲ ዝሓብሓብኩ፣ ካብ ኣቲኽዮ ዝነበርኪ ደልሃመት ኣገላጊለ ንቡር ህይወት ክትመርሒ ዝሓገዝኩኺ ኣነ እኮ እየ። በለ ጀለምታ ንብዓት ናብ ኣንሶልኡ እናኸዓ። ዓለም ምሳይ ስሒቓ እምበር ምሳይ ኣይነበዐትን። ደጊም ዓለም ሕቖኣ ሂባትኒ እያ። ንበይነይ ኣብ ጽምዋ ገዲፋትኒ። ሄርሜላ፣ ንስኺ እኳ ዝጓነኽኒ። ካልእ ሰብ ደኣ እሞ ድሕሬኺ ጉሁይ ልቢ ሒዘ ካብ ዝመርሓ ህይወት ትትረፈኒ። ሞት ይሕሸኒ፣ ሞት ይሕሸኒ፣ ፊቕ ኢሉ በኸየ። 11 ክፋል ይቕጽል።